ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ኣዳሊና ኣለና፣ ንምክትታልኩም ብኽብሪ ንዕድም። ኣብ ታሪኽ ዋንጫ ዓለም ንመጀመርያ ግዜ ኣብ ጥቕሚ ዝውዕል ዘሎ ቴክኖሎጂ። ዋንጫ ዓለም ቀጠር 2022 ኣብ ፈነወ ጸወታ ንደገፍቲ ዝበለጸ ምክትታል ኣብ ምሃብ ዓይነታዊ ዝላ ኣመዝጊቡ ኣሎ። ንኹለን ትካላት ስፖርት ቀጠር ምስ ኣህጉራዊ ማእከል ፈነወ ዘራኽብ ምዕቡል መርበብ ብርሃናዊ ጽሕጊ ንሜዳታት ንጥፈታት ዋንጫ ዓለም ቀጠር ብዝለዓለ ጽሬትን 4K ቴክኖሎጂን ኣብ ምትሕልላፍ ንምሕጋዝ ዝዓለመ ኮይኑ፣ እዚ ቴክኖሎጂ እዚ ኣብ ታሪኽ ዋንጫ ዓለም ንፈለማ እዋን ኣብ ግብሪ ዝወዓለ እዩ። እዚ መርበብ ንሸሞንተ ስቴድዮማትን 33 ናይ ልምምድ ቦታታትን ናይተን ኣብቲ ውድድር ዝሳተፋ ጋንታታትን ናይ ደገ ስቴድዮታትን ዘራኽብ ኮይኑ፣ ምስ ኣብ ውሽጢ ሃገራዊ ማእከል ፈነወ ቀጠር ዝርከብን ካብኡ ድማ ቀጥታዊ ፈነወ ናይቲ ፍጻሜታት ናብ ቢልዮናት ዝመሓላለፍን ኣህጉራዊ ማእከል ፈነወ ኣብ መላእ ዓለም ኣብ ዝርከቡ ስክሪናት እዩ ዝዝርጋሕ። ፈጻሚ ዳይሬክተር መራኸቢታትን ቴክኖሎጂ ሓበሬታን መርየም ኣልሙፍታህ፣ ወነንቲ መሰል ፈነወ ዘለዎም ሰባት ጸወታታት ብቕልጡፍን ብውሑስን መንገዲ፣ ከምኡውን ኣብ ታሪኽ ዋንጫ ዓለም ብዝለዓለ ደረጃ ንኽፍንዉ ዘኽእሎም ምዕቡል ትሕተ ቅርጺ ኣብ ምፍጣር ተዓዊትና ኣለና ክትብል ገሊጻ ኣላ። ኣልሙፍታህ ወሲኻ፣ እዋናዊ ኣህጉራዊ ቴክኖሎጂታት ንምጥቃም ድሌት ነይሩና እዩ። ኣብ መላእ ዓለም ዝርከቡ ደገፍቲ ንኹሉ ንጥፈታት ናይዚ ታሪኻዊ ውድድር ተራእዩ ብዘይፈልጥ ንኽመሓላለፈሎም ድማ ምስ ዝምልከቶ መሻርኽትና ተሓባቢርና ኣለና ኢላ። ተዋዲዱ ዘሎ መሳለጥያ SC1 ቴራባይት ባንድዊዝ ዘለዎ ዓለም ለኻዊ ደረጃ ፋይበር ኦፕቲክ ኔትወርክ ካብ ምዝርጋሕ ብተወሳኺ፣ ንወነንቲ መሰል ፈነወ ዝተፈላለዩ ኣገልግሎታት ይህብ ኣሎ። እዚ ድማ ፍጥነት ዘለዎ ብሮድባንድ ምትእስሳር ሓዊሱ፣ ከምኡውን ንውድድራት ሻምፒዮን ንምትሕልላፍ ዘድልዮም መሳለጥያታት ይምድብ ኣሎ። ንደገፍቶም ብቕልጡፍን ብዝለዓለ ጽሬትን ንምቕራብ ካብ ምባል እዩ ድማ። ብተወሳኺ፣ ላዕለዋይ ኮሚተ መራኸቢ ብዙሓን ካብ ኩለን ናይ ውድድር መርበባት ብቐጥታ ንምፍናው ዘኽእል ውጽኢታዊ ዝኾነ ኢንተርነት ፕሮቶኮል ቴሌቪዥን ኔትወርክ ኣዳልዩ ኣሎ። ብተወሳኺ፣ ኣብ ኩሎም ናይ ውድድር መርበባት ሓበሬታ፣ ቴክኖሎጂ ሓበሬታን ፈነወ ትሕተ ቅርጽን ኣማዕቢሉ ይርከብ። እዚ ድማ ልዑል ፍጥነት ዘለዎ ኢንተርነት፣ ዲስፕሌይ ስክሪንን ካልኦት ንውድድራት ንምርኣይ ዘድልዩ ድምጽን ስእልን መሳርሒታት ዝሓቖፈ እዩ። ፊፋ ኩሉ ግዜ ኣንጻር ዩራጓይ እዩ፣ ስዋረዝ። ተወላዲ ዩራጓይ ስዋረዝ ብዓርቢ ኣንጻር ጋና ኣብ ዝነበረ ጸወታ፣ ዋላ እኳ ክለቡ ኣብ ልዕሊ ጋና ተተዓወት፣ ካብ ውድድር ዋንጫ ዓለም 2022 ጠቕሊላ ድሕሪ ምፍናዋ፣ ኣብቲ ጸወታ ሃገራዊት ጋንትኡ ፍጹም ቅላዕ ምኽልኣ ኣዝዩ ከም ዝተሰምዖ ተዛሪቡ። ድሕሪ ሃገራዊት ጋንትኡ ካብቲ ውድድር ምፍናዋ ስዒቡ፣ ስዋረዝ ክነብዕ ኣብ ዓይኒ ካሜራታት ከም ዝተራእየ ዝፍለጥ እዩ። ኣብቲ ጸወታ ንዘጋጠመ ክልተ ፍጻሜታት ብዝምልከት ስዋረዝ ንዳርዊን እትግባእ ፍጹም ቅላዕ ኣዝያ ንጽርቲ እያ ነይራ፣ ከምኡውን ናይ ካቫኒ ብምባል ፊፋ ብዛዕባ ምኽንያት ምሃብ ፍጹም ቅላዕ መብርሂ ክህብ ጸዊዑ ኣሎ። እዚ መመኽነይታ ኣይከውንን፣ ኣብ ዋንጫ ዓለም ግን ንምእማኑ ዘጸግም ነገራት የጋጥም ኣሎ ኢሉ። ወሲኹ እውን ድሕሪ እቲ ጸወታ ናብ ስድራ ቤቱ ከይከይድ ከም ዝተኸልከለ ብምግላጽ ፊፋ ኩሉ ግዜ ኣንጻር ዩራጓይ እዩ ክብል መረርኡ ገሊጹ ኣሎ። ብሪጣንያ ካብ ቀጠር ክትመሃር ኣለዋ፣ ጋዜጣ ዘ ታይምስ። ምእጋድ ኣልኮላዊ መስተ ኣብ ስቴድዮማት ንደቂ ኣንስትዮ ብዘይ ዝኾነ ጸገም ዋንጫ ዓለም ከስተማቕራ ዕድል ሂብወን ኣሎ። ብብሪጣንያዊት ጋዜጣ ዘ ታይምስ ዝወጸ ጸብጻብ ንሰለስተ ኣናብስ ንምትብባዕ ንሃገራዊት ጋንታ ሃገረን ኣሰንየን ናብ ዶሓ ዝኸዳ ጉጅለ እንግሊዛውያን ደቂ ኣንስትዮ ደገፍቲ ምስክርነት ብምጥቃስ ዝኾነ ይኹን ምግፋዕ ከም ዘይበጽሐን ኣረጋጊጹ። ነዚ ኣብ ግምት ኣእትዮም ሰበ ስልጣን ቀጠር ኣብ እዋን ግጥማት ኣልኮላዊ መስተ ንኸይስተ ዝወሰድዎ ውሳኔ ቅኑዕ ምዃኑን ስቴድዮማት ዋንጫ ዓለም ቀጠር ምስቲ ኣብ ሃገሮም ዝፍጸም ዘሎ ክነጻጸር እንከሎ ደቂ ኣንስትዮ ግጥም ክዕዘባ ዝያዳ ምቹእነት ከም ዝፈጠረለን ገሊጾም። ሓንቲ ጓል 19 ዓመት ደጋፊት ብሪጣንያዊት መንእሰይ ኤሊ ሞሎሰን ንሃገራዊት ጋንታ እንግሊዝ ንምድጋፍ ናብ ቀጠር ከተምርሕ እንከላ ኣብ ሜዳ ዝኾነ ነገር ንኸየጋጥማ ኣዝያ ስለ ዝተጨነቐት ንሓለዋ ነቦኣ ሒዛያ ናብ ዶሓ ኣምሪሓ ነይራ። ይኹን እምበር ሞለሰን ኣብ ቀጠር ዝርከቡ ስቴድዮማት ዘይከም ናይ ሃገራ ምቹእነት ከም ዝፈጠረላ እያ እትሕብር። ወዲ 49 ዓመት ዝኾነ ኣቦኣ ድማ ጓሉ ንምእላይ ናብ ቀጠር ከም ዝመጸ እኳ እንተገለጸ ዘሻቕል ዝኾነ ነገር ከም ዘይረኣየ ግና ምስክርነቱ ሂቡ። ሃገረ እንግሊዝ ኣብ ውድድር ፍጻሜ ዩሮ 2020 ኣንጻር ሃገራዊት ጋንታ ኢጣልያ ኣብ ዘካየደቶ ጸወታ ድሕሪ ብሃገራዊት ጋንታ ኢጣልያ ምስዓራ ስዒቡ ኣብቲ ሜዳ ብዝሰተዩን ዝሰኸሩን ሰባት ህውከት ምፍጣሩ ይዝከር። ኣብዚ እምበኣር ኣብዚ እንግሊዛውያን ደቂ ኣንስትዮ ሂበንኦ ዘለዋ ምስክርነት ጸብጻብ ጋዜጣ ዘ ታይምስ ጓል 34 ዓመት እንግሊዛዊት ተጻዋቲት ነበርን ኣቕራቢት መደብ ቶክ ስፖርትን ዝሃበቶ መግለጺ ብምጥቃስ ኣብ ቀጠር ንዘሎ ውዳበ ንኢዳ ኣላ። ሓላፊ ፖሊስ ኩዕሶ እግሪ ዓባይ ብሪጣንያ ዝኾነ ቺፍ ኮንስታብል ማርክ ሮበርትስ ኣብ ቀጠር ዝነበረ ሃዋሁ ስምዒታዊ ግን ከኣ ምሕዝነታዊ ምዃኑ ገሊጹ። ሮበርትስ ኣብ መወዳእታ ዓባይ ብሪጣንያ ካብ ቀጠር ክትመሃር ከም እትኽእል ሓቢሩ ኣሎ። ሓላው ልዳት ፖላንድ ቸዝኒ ምስ ኣርጀንቲናዊ ሊዮኔል ሜሲ ብ100 ዩሮ ከም ዝተጣልዐ ተዛሪቡ። ቸዝኒ ሃገራውያን ጋንታታት ኣርጀንቲናን ፖላንድን ኣብ ዘካየድኦ ጸወታ እዩ ኣብታ ድሒራ ብሓገዝ ቫር ንኣርጀንቲና ዝተዋህበት ፍጹም ቅላዕ መቕጻዕቲ ማእከላይ ዳኛ ውሳኔኡ ኣይቅይርን እዩ ብምባል ምስ ሜሲ ተወራሪዱ። ማእከላይ ዳኛ ሜሲ ብቸዝኒ ከም ዝተሃርመ ብሓገዝ ቫር ድሕሪ ምርግጋጹ ከኣ እቲ ሓላው ልዳት 100 ዩሮ ክብላዕ ተገዲዱ ኣሎ። ነታ 100 ዩሮ ንሜሲ ከም ዘይህቦ ዝሓበረ ቸዝኒ ነታ ፍጹም ቅላዕ መቕጻዕቲ ከም ዘድሓና ይፍለጥ። ብምጥልዑ ብፊፋ መቕጻዕቲ ክወሃቦ ከም ዝኽእል ዝተሓበረ ቸዝኒ ሃገሩ ናብ ዝቕጽል ጸወታ ክሳብ ዝሓለፈት ከም ዘይግድሶ ብተወሳኺ ተዛሪቡ ኣሎ። ሓደ ካብ ብሉጻት ተኸላኸልቲ ማንቸስተር ሲቲ ዝነበረ ቪንሰንት ኮምፓኒ ኣሰልጣኒ ሃገራዊት ጋንታ ቤልጁም ክኸውን ከም ዝኽእል ተሓቢሩ። ዝቕጽል ኣሰልጣኒ ሃገራዊት ጋንታ ቤልጁም ንሓደሽቲ መንእሰያትን ነባራትን ኣዋሂዱ ክሰርሕ ብምዃኑ ከቢድ ዕዮ ይጽበዮ ከም ዘሎ እዮም ተንተንቲ ኩዕሶ እግሪ ዝሕብሩ። ይኹን እምበር ገለ ወገናት 89 ግዜ ማልያ ሃገራዊት ጋንታ ቤልጁም ወድዩ ዝተጻወተ ኮምፓኒ ክጽግሞ ከም ዘይክእል ብምሕባር ፈደረሽን ኩዕሶ እግሪ ቤልጁም ክትግብሮ ይምሕጸኑ ኣለዉ። ኮምፓኒ ምስ ማንቸስተር ሲቲ ኣብ ዝነበረሉ ግዜ ኣርባዕተ ግዜ ንጽዋእ ፕሪምየር ሊግ ከም ዝዓተረ ይፍለጥ። ናይ ቅድም ተጻዋታይ ሃገራዊት ጋንታ እንግሊዝ ቲዮ ዎልኮት እንግሊዝን ፈረንሳን ኣብ ግጥም ርብዒ ፍጻሜ ዋንጫ ዓለም ምስ ዝራኸባ ኬይላን ምባፐ ንተኸላኻሊ ካይል ዎከር ክሓልፍ ከም ዘጸግሞ ተዛሪቡ። ሃገራዊት ጋንታ ፈረንሳ ንፖላንድ እንተ ደኣ ረቲዓታ፣ ሃገራዊት ጋንታ እንግሊዝ ከኣ ንሃገራዊት ጋንታ ሰኔጋል እንተ ደኣ ስዒራታ፣ ክልቲኤን ጋንታታት ኣብ ግጥም ርብዒ ፍጻመ ክራኸባ እየን። በዚ ከኣ ዎልኮት ኣብ ዝሓለፈ ኣንጻር ዌልስ ኣብ ሜዳ ዝተራእዮ ዎከር ንኬላን ምባፐ ደው ከም ዘብሎ ብርእሰ ተኣማንነት ዝዛረብ ዘሎ። ኬላን ምባፐ ኣብዚ ናይ ሎሚ ዓመት ግጥማት ዋንጫ ዓለም ሰለስተ ሸቶታት ኣመዝጊቡ ንሽልማት ብሉጽ ኣመዝጋቢ ሸቶ እዚ ውድድር ኣብ ምቅላስ እዩ ዝርከብ ዘሎ። ተንታኒ ኩዕሶ እግሪ እንግሊዛዊ ጌሪ ኔቭል ንሓላው ልዳት ሃገራዊት ጋንታ እስጳኛ ኡናይ ሲመን እቲ ዝሓመቐ ኣባል ናይታ ጋንታ ክብል ጸሪፍዎ። ጌሪ ኔቭል ኣብ ዝቕጽል ግጥም ኣውዲቕካ ምሕላፍ ኣሰልጣኒ እስጳኛ ሉዊስ ኤንሪከ በዚ ሓላው ልዳት ክቕጽል ከም ዘይዋጽኦ ብምሕባር ንዴቪድ ራያን ሮቤርቶ ሳንቸዝን ክጥቀመሎም ርእይቶኡ ሂቡ ኣሎ። ንኮስታሪካ 7-0 ድሕሪ ምርትዓ ናእዳ ዝረኸበ እስጳኛ ኣብ ዝቐጸለ ጸወታኣ ግን ምስ ጀርመን ማዕረ ክትፈላለ እንከላ ብጃፓን ከኣ 2-1 ተረቲዓ እያ። ሃገራዊት ጋንታ ጃፓን ኣንጻር ሃገራዊት ጋንታ እስጳኛ ዘመዝገበታ ካልኣይቲ ሸቶ ኣብ ዝተፈላለዩ ተኸታተልትን ተንተንትን ስፖርት ክትዕ ኣለዓዒላ። እዛ ንሃገራዊት ጋንታ ጃፓን ናብ ዝቕጽል ግጥም ኣውዲቕካ ምሕላፍ ዘስገረት ንሃገራዊት ጋንታ ጀርመን ከኣ ካብዚ ውድድር ዝገለፈ ሸቶ ካብ መስመር ወጻኢ እያ ተመሊሳ እናተባህለ እዩ ሰፊሕ ክትዕ ተፈጢሩ ዘሎ። ጀርመናውያን ብፍላይ በዚ ኩነታት ቁጥዐኦም ኣብ ምግላጽ እዮም ዝርከቡ ዘለዉ። ገለገለ ተንተንቲ ሃገራዊት ጋንታ ጀርመን ሰኣን ውሑድ ሚሊሜተር ተሳዒራ ኢሎም ኣብ ማሕበራዊ መራኸቢታት ክጽሕፉ እንከለዉ፣ ገሊኦም ከኣ እታ ዝተመዝገበት ኩዕሶ ኣብ ታሪኽ ሃገራዊት ጋንታ ጀርመን ንዘንት ዕለት ክትዝከር እያ ብምባል ይዛረቡ ኣለዉ። እዚ ንማሕበራዊ መራኸቢታት ብሒቱ ቀንዩ ዘሎ ዛዕባ ንቁጥዐ ጀርመናውያን መሊሱ የጋድዶ ከም ዘሎ እዩ ዝግለጽ። ማእከላይ ዳኛ ናይቲ ግጥም ደቡብ ኣፍሪቃዊ ቪክተር ጎመዝ እታ ኩዕሶ ኣብ ውሽጢ ሜዳ ምንባራን ዘይምንባራን ንምርግጋጽ ሓገዝ ቫር ድሕሪ ምጥቃሙ እታ ሸቶ ክትጸድቕ ክኢላ። እታ ኩዕሶ ብዓይኒ ኣብ ውሽጢ ሜዳ ዝነበራ ዝተፈላለያ ካሜራታት ካብ ሕንጻጽ ወጻኢ ምንባራ እኳ የምስል እንተነበረ፣ ቫር ግን እታ ኩዕሶ ኣብ ጸወታ ከም ዝነበረት እዩ ኣነጺሩ። በዚያ ኸኣ እታ ሸቶ ኣብ ርእሲ ዝነበራ ወሳንነት ካብ ሕንጻጽ ወጻኢ ናይ ወጸትን ክትዕ ፈጢራ ዘላ። ኣብ ዝተፈላለያ መደበራት ቴሌቪዥን ተንተንቲ ናይቲ ግጥም ዝነበሩ ክኢላታት ኩዕሶ እግሪ፣ ቫር ኣብዚ ናይ ሎሚ ዓመት ግጥማት ዋንጫ ዓለም ደጊሙ ጌጋ ከም ዝፈጸሙ እዮም ኣፎም መሊኦም ዝዛረቡ ዘለዉ። ናይ ቅድም ተኸላኻላይ ማንቸስተር ዩናይትድ እንግሊዛዊ ጌሪ ኔቭል ኣብቲ ሃገራውያን ጋንታታት ኤኳዶርን ቀጠርን ዘካየድኦ ቀዳማይ ጸወታ ጌጋ ክፍጸም ምስ ረኣኹ በዚ ቴክኖሎጂ ኣይቀሰንኩን፣ እቲ ቅኑዕ ኩርናዕ ክንዕዘብ ንኽእል የለናን፣ ንዓይ ቅኑዕ ኮይኑ ይስምዓኒ የለን ክብል ርእይቶኡ ሂቡ ኣሎ። ጌሪ ኔቭል ኣማኢት ካሜራ ኣብ ውሽጢ ስቴድየም እናሃለዋ ቫር ከመይ ቢሉ ኣንጻር ኩላተን ውሳነ ይህብ በሃላይ እዩ። መሳርሕቲ ጌሪ ኔቭል ዝኾነ ግራም ሳውነስ ብወገኑ ልዕሊ 80 ሚልዮን ዝኾኑ ጀርመናውያን ነታ ነቲ ውሳነ ዝሃበት ስእሊ ናይታ ኩዕሶ ክርእዩ ይጽበዩ ኣለዉ። ንሕና እውን ብተመሳሳሊ ነታ ስእሊ ንጽበያ ኣለና። ፊፋ ግን ክሳብ ሕጂ ነታ ናይ ቫር ስእሊ ክዝርግሓ ኣይመረጸን ዘሎ። እቲ ምኽንያት ኣይርድኣንን እዩ ኢሉ ኣሎ። ተንታኒ ዳንነት ኩዕሶ እግሪ ዝኾነ ፒተር ዎልቶን እውን ብዛዕባ እዚ ጉዳይ ርእይቶኡ ክህብ ተሓቲቱ ነይሩ እዩ። ዋልቶን ነታ ፍጻመ ብዝተፈላለየ ኩርናዕ ከርኢ ዝኽእል ኩነታት ዘይምንባሩ ከም ዘገረሞ ድሕሪ ምግላጽ፣ ፊፋ ንኸምዚ ዓይነት ኣካታዒ ኣጋጣሚታት ብቐጥታ ኣብ ስቴድዮም ንዘለዉ ተዓዘብቲ ብሓገዝ ቴክኖሎጂ ተሰንዩ መብርሂ ከም ዘቕርብ ሓቢሩ ክነሱ፣ ብዛዕባ እዛ ናይ ጃፓን ሸቶ ግን ኣፉ ምሕታሙ ቅኑዕ ከም ዘይኮነ ኣፍሊጡ። እምበኣርከስ ክቡራት ተኸታተልትና፣ ንሎሚ ዝሓዝናዮም ሓጸርቲ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ላይክን ኮመንትን ብምግባር ዘለኩም ምትብባዕን ነቐፌታን ርእይቶን ኣይፈለየና። ብዝተረፈ ሰላም።